የትጋን ወትረ ቅዳሴ ዘነበ
ميكروفون تبع لنا كشفت مرة من الله
ኢየሱስ ክርስቶስ
ኢየሱስ ክርስቶስ ናውላ
ስለዚህ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። እግዚአብሔር ይባርኩ ወያብርሃ ይትአልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያዊ ወምድራውያን ወጽኑ ውዳሴሃ ከፍታው በረከታ ያሉ ምስለ ኩልነ እስመ እግዚአብሔር ለዓለመ ዓለም አሜን። በተአምር ይነበብ ወይስሙ ሕዝብ በእዝነ ልቦና ስሙ በአዛኒክሙ አንብሩ በልብክሙ እበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ብሂል መሪ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በይልነ እንተ እግዝእትነ ማርያም ተገብረ ሁሉ ዓለም እንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ ይቤላ አዳም ለብእሲቱ አሚሮ ከመ ትወፅእ እግዝእትነ ማርያም እምኀቤሁ ወእምከርሰ ብእሲቱ ክርስታ ዘይጸውሮ ለእበየ እግዝእትነ ማርያም ሰወ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግኖቶ ወአይ ህሊና ዘይክል ሀልዮቶ ወአብጽሖቶ ወባቱ ርስቲተ እነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ ወብዙ አምሳል አስተርአየት ወስሩ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብርሃ ወእምቤተ አሮን ካህን መንገለ እማ ስማ አብርሃ ኢያቄም ወስማ ወላዲታ ሐና ለመኑ ተውቦ ተዘንጉሎ ይልና እሙልደ ሰብ ለመላእክት ይትከሃሎሙ ድንጋሌ ይልና እስመ አበሱ በፍትወት ወወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ምዕራፈ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉ ነቢር ለሰብእ እንበለ ኃጢአት አልቦ ዘይጾር እሳት ወአልቦ ዘይገብረ ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መላእክት እግዝእትነ ማርያም ተአብብ ኩሎን አንስት ህልናሃ ለእግዝእትነ ማርያም ህልና አምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጽበቶ ለአምላክነ በንጽሕናሃ እግዝእትነ ማርያም ኮነቶ ለአምላክ ማኅደረ ፍስሓ
እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብዋ ውልደ ቤተ ክርስቲያን እስመ ይእትቤዛክሙ ለኃጥኣን ወዋሃቢተ ጸጋ ይእትለዘይትለአካ ሰናየ መልእክተ ተአመንዋ በኩሉ ልብክሙ እንዘ ይትናፍቁ እስመ ይእትመድኃኒትክሙ ወቅድመ ስእላ ስጉዱ ዘይሰገደ ሰብ ላቲ ይደመሰስ ምኩዋሙ ወይታወቅ ዝክረ ስሙ ወይቤሉ ኩሎሙ መላእክተ ሰማይ አሜን አሜን። ይሰግለች ወወድሰች ወቅት ማርያም በተወደሰች ዮሐንስ አቦት በተሳሉ እንዘይ በተመሲዮ ቅድስት ማርያም ቅድስት ድንግል በተሰቆ እምነች እግዚአብሔር ቃል ወወፃ እምነች በሲዮ ቅድስት ማርያም ድንግል ዘወፃ እምነች ኖላዊ ሄር ዘባማን ዘሐሰሶ ለበግ ብሩክ ወሰበረኮ በጸሎት ሕይወት ክፍቱ ተመስዮ ቅድስት ማርያም ድንግል ተብች ተበት ከማሰረ ሔዋን ማኑን ተገደፋ እግዚአብሔር ውስተ ዘይ ተመስዮ ቅድስት ማርያም ድንግል ማርያም ምድር ቅድስት ተመጻች እግዚአብሔር ዘይጻን በደመና ብሩህ ወባ ውስተ ዝች ተመስዮ ቅድስት ማርያም ድንግል ዘአስተርአየ እምነች እግዚአብሔር ቃል ዘያር ቅዱሳኑ ተመስዮ ቅድስት ማርያም ድንግል ዘሰምረብች እግዚአብሔር ይትወለድ እምነች ቃል ዘንሰግድ ሎቱ ስለ አቡ መንፈስ ቅዱስ ተመስዮ ቅድስት ማርያም ድንግል እሙ አንቲ እዛ ሐዋርያው አነ ተመስዮ ቅድስት ማርያም ድንግል ዘወለች ለአማኑኤል ዘአቀብ ማኅተመ ድንግላችን በለሙስና ደረነቱ ሰላም ለኪ ቅድስት ማርያም ድንግል ተወለች አምላክ ይንደሰት መሰረቱ ማጸንች ሰላም ለኪ ቅድስት ማርያም ድንግል ተወለች ንጉሠ ዘይትወለድ አንቀጸ ማኅተመ ድንግላችን ወተሰመች እሞ ዓመተ ልደተ መድኃኒነ ቅዱስ ሰላም ለኪ ቅድስት ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ምሕረተ አበኩር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወለወሩ ውብሮም ዮሴፍ ወማርያም ዘይባርክዎ ለእግዚአብሔር ወምድረ ዘሳቱ አውራ ተወልደ ሕፃን በቤተልሔም ዘይሁዳ በውስተ በዓት ወሰመየቶ አማኑኤል ወአስረቶ መንኮራቲሁ ወአስከበቶ ውስተ ጎል ወከነነቶ ቀጽለ በርሶን እስመ አልቦሙ መካን እየ ሀበ ይበይቱ እስመ በማእከለ ፍኖት ተወልደ ወብዝሃን ሀራ ሰማይ ሞፁ እንዘ ይብሉ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ወአስተርአያ መንክር ንጉሥ ዘሰምሮ እጓለ እመሕያው ወመጽአ መልአክ ወስሙ ገብርኤል ሀበ ሰብእ ኖሎት እንዘይተጉ ወይሄዱ ወያዕቁ በራእያሆሙ ጸሎታ ወበረከታ ያሃሉ ምስለ ኩልነ ሕዝበ ክርስቲያን ለዓለመ ወመጽአ መልአክ ወስሙ ገብርኤል ሀበ ሰብአ ኖሎት እንዘይተጉ ወይሄዱ ወያዕቁ በራእያሆሙ ወለሊሁ መልአከ እግዚአብሔር ቆመ ማእከሌሆሙ ወስብሐተ እግዚአብሔር ሰርቀ ለአርዮሙ ወይቤሎሙ ናሁ ዘንበኩሙ አብየ ፍስሐ ዘይከውን ለቱ እስመ ተወልደ ሕፃን መድኅን በቤተልሔም ወይራ በከማሁ ሆረ መልአክ ማርዮሙ ሀበ ሰብአ ሰገል ወዜንዎሙ ከማሁ ወተንሱ ሁሉ ሰብአ ሰገል እንዘ ይወርሆሙ ኮከብ ወአምሱ አምሃ ወርቀ ከርቤ ወስዕል ወዕጣነ ወበጽሑ ሀበ ሄሮድስ ወይቤልዎ አይቴ ሀምሎ ሕፃን ዘተወልደ ንጉሠ እስራኤል መሪነ ኮከበ ዚአሁ መጻእነ ከመ ንስግድ ሎቱ
ويبيرهم يروس بايتي يتولد وسط ويهم ويبيرهم ورشي أنتم وهم كما ركبهم وهو حبيب وسنبوي وعالي كما هو وسجد وتو أسجد وتو وهو ساسد وتو وبصوا تاليا ونبروا ست كعبات وهو بالكتوس وعسكر ونروت واستبعاد وسبب كميان الإنسان كالنسل يجيب بكريم على ولادة أملاك وعرعوا مزاقبتهم وعاقوا عمها واركا خلقية وزينة وبريتي لجد زمن فكا دياليف عصر عيوم ملاك بهل يلقوا وحبي روس وأنت كالف نوت كاو وعصو بيرم وسما روس هللويا ሰራይ ዘቀዳሜ ቃል ከዚህ አስተራይ የብስ ሶሪያ በድርስ ለዝገች ከላይ ወረደ ጻና በሰው ሰብ
ሰግድ ለመለኮትከ ከመ ቅጽበተ ዓይን ዘፈጽም አስተጋቡ ወንስ ሌላ አስጠመ እግዚአብሔር ካሊ ተትከብን ማይቴን ወንጠን ከዚሁ አሁን ተጣጣለ ዋላ አይተን ወጥተን አጥነ ዋጥነ ሰግድ ለመለኮትከ ዛስ ወከ ከመልስ ተሚለለታ እግዚአብሔር ለምድር በስነዚራት አዲ አስተራ ልክ ሰላም ስለራዳ ወይስ በግራይተ ስጋ ብሉስ ማርያም በሰግድ ለመለኮትከ ዘበሩትከ ዘመና አይሳ ዘመደ እጽዋት ወሳይል ወልቆተ ስጋ ዘይት እግዚአብሔር ችላ ከዘመታቱ በላይ ቅዱስ ቅዱስ እግዚአብሔር ይብሉ እስመ በዛዝ ከሞን ወዘተ ተፈጥሮ ነው ሰግድ ለመለኮትከ ተተከከ በርሳ ሄዶ ማከለና ወጽት እግዚአብሔር ገባሪ ወመታሪ ነገር ብሎ ተሳረ ማይ በጣም በደቃቅ ወጠውሎ ለባይ ለዲ አሜን ወሰበት ወልደ ሲነ ኢየሱስ ክርስቶስ ለዝክነ ቅድስት ግን በክልኤ ማርያም ወላዲተ አምላክ አመጽራ ወተሰሙ ተጋቡ ሁሉ በላት ወሉ ለበዓል ወልደ ባቲ ሲና ሶፉ ነቢዩ ዋስት አሃዙ ቤናቱ ልት በሰማይ ጽልት ወአሃዙ አቆታት ይደቁ እናሉ ስራለ እስከይክል የሁሉስ ያከል ባይሉ አለ ታውታት ዋአሃዙ ሲናማ ይበሉ ሲኮ ይበሉ ኦ ሲን ምክሩስ ወንደ ውስታለም ወቀጥቀጠ ኃይልን ወሉዱ ቁጥሱ ዝናብ ዘርቦ በስልጣንነ ወይ ቤሎም ዲያብሎስ ዘይርእ ግብዝናት ጽኑን አቃውል ኩላ አስማገለ ወሐስስ ነገሮ ለዝወልደ ወአበት ስለኩም ዜናው ወይ ሀብና ድሌ እንከ ንብሎ ወሰረረ ሶሪያ ውጡ መርተ ሐየ ወምዝ ወረደ መርተታቲ ተዋዲ ወደ አስራበት ከመጠይ ብሎ ለዝወልደ ወይ ግን ጠይቆቶ ለልደተ እግዚእነ ኢየሱስ ክርስቶስ ወሰበተ ስም ጠይቆ ለኢየሱስ ክርስቶስ ተመይት አባላቸው በዚህ ሐዘን ወረከው ወልቋን እንዲወጡ በገጾም ወጥስ አጽና አባቤል ወይሎም ይትብሉ ለስናይታ ሐል መንግስቴ ምን ወይ ታንቀለቅ ዋሪ አለ ወይ ሁሉ ወለደ ይግዝ ዘተነበ ለእንቲሃ ኢሳይያስ ነቢይ ስናው ድግል ጽንስ ወልድ ወልድ ወንድሮልናት ለበደልና ምስክሮቻለ ወልድ ስንቱ ወልድ ይሐውል መንግስቴ ወመኩናኔ ዋአነ ተነበየ ኢሳይያስ ተአኩ ወአቆምኩ ላዕሌሁ ምናሴ አብ ወልደ ሕዝቅያስ ንጉሥ ወሰሮ ወመሰረተ ዕፅ ወአጥፋ ዝክሮ ዓለም ወአምሃልኩ ማእዘንቱ እንቅልፍ ሞልታቶ ለትንቢት እንዲያው ወመኑ ዘእንበለ ማእዘንቲ ወዘእንበለ በትንቢቱ ለዘሃሎ ንሕነቱ ጊዜ በዛቲ ጊዜ እንገቢረ ተአምራት አበይት ይርከብር እስመ ብዙኃን ነቢያት ወወልዱ ውስተ ዓለም ወይረከበኒ ዘከመ ይእዜሰ ወቆምኩ አጽናፈክሙ ወሰረቅኩ ውስተ ሐይረ ወወጻእኩ እስከ ፈለግ ወወረድኩ እስከ ማንከባይ ወዐረግኩ በተአምራት አድባራት ወጸረቅኩ ውስተ ኩሉ አምላክ ወኢይትጠየቅኩ ኩሎ ለዝኩ ሕፃን ወመጽአ ድንጋጼ ላዕሌየ በእንተ ፍርሃት ዘረከበኒ መንግሥተ ሰኩሉ ወአልዓሌየ በእንተ ልደት እስመ ኢኮነ ፍርሃት ዘከመዝ አመ ተወልደ ሙሴ ዘተናገረ ምስለ እግዚአብሔር ወሰብሐ ከበረ ይወትሩ ወገብረ አሰተ ምግራት አቤት ስለምግራት ዋስቱ ኮሮ በዝለ ሰራዊቱ ባይሬ ኤርትራ ወስለቱ ሁሉ አብይ ደለወን እንደገወፃ ግጭ አርአት ለበረኪው ፍርሃት በመሃይል በዛሃለው ወስለ አወጾ ለልጅ ከሳይ እንደምናቶ ለግጥ በሰቆም ያምልኩ ስብኮላይ ወደ ኢያሱ ዲር ወደ ነዌ ነቢ ዘሚቶ ለፀሐይ ዲራ አሰተ ለተም አሉ እንደሆነ ተወሰደ ይልው ወይዝሉ ህይወቱ ወደ ኤልያስ ነቢ ከማይ ዛስሮ ሰማይ ከቤት ይዝን ዝናብ የመት ሰለስተ ዓመት ወስድስተ አርባ ለለወን ከማ ያዩ የእግዚአብሔር ቃል ሚስት ዋካማ በመሰለ ወቆት ወይ ከመገጸ እግዚአብሔር ወሰበሰ ያፈነ ዚህ ወያረዱ አዩ መረስ ኩቦ ተጠቅሱ ዓለም ወለላሂ ነቢይ ዘተበራከ ለአገራቢ ነው ለሰይኩ ደሎ አናበስ ንዋሪው ለቂሮስ ንጉስ ወለሰሉሱ ለጭቅላ አበይ ሰጂድ ንዋሪው ዘለስ ዛቀል ናቡከደነፆር ንጉስ በሰይኩ ቢደሎ ውስጥ ተነሳን ወደ ኢዮቤ ዛቀል እና ወይ ሆረ በፍናዊ ደለም ከመሀብ ለጭቆ
ወንዋዮ ከሰኩ ይስራው ዘአብሰ ዘበቆስ ዘይጽው እስከ ኢተረፈ ወማዩ ዘይቲአቱም ወተሰማ ወሰሉ ለዜና ሁሉ ዘአመከኩ አነ ወዘአመከኩ ሊወጡ ወራለሰ ይረከብን ይችል ሁሉም በነተለሎም በሌላ ማለት እንዲሆን ወቅቱም ዘተመለከለ ዘራ ሐሳብ ያህል ወርቁ ማርጌ ዘውስስና ይረከብን ዘከመሳሰን ሳይሆን አሉ
መጽሐፍ ወለዶ ወንጌል ማቴዎስ ምዕራፍ 1 ከ1 መጽሐፍ ወለዶ ኢየሱስ ክርስቶስ ወልደ ዳዊት ወልደ አብርሃም ወልደ አብርሃም ይስሐቅ አብርሃም ይስሐቅ ወለደ ይስሐቅ ያዕቆብ ወለደ ያዕቆብ ይሁዳ ለሕዋትን ወለደ ይሁዳ ከዓ ካብቲ እማን ፋርስ ዛራን ወለደ ፋርስ ንኤስሮም ወለደ ኤስሮም ነአራም ወለደ
አራም አሚናዳብ ወለደ። አሚናዳብ ነአሶን ወለደ። ነአሶን ሳሙኤል ሰሎሞን ወለደ። ሰሎሞን ከአብርአብ ቦዓዝ ወለደ። ቦዓዝ ከሩት ኢዮቤድ ወለደ። ኢዮቤድ እሰይ ወለደ። እሰይ ንጉሥ ዳዊት ወለደ። ንጉሥ ዳዊት ካብ ሰበይቲ ኦርዮ ሰሎሞን ወለደ። ሰሎሞን ንሮብዓም ወለደ። ሮብዓም ሮብዓም ንኢዮብያ ወለደ። አብያ ንአሳፍ ወለደ። አሳፍ ንኢዮሳፍጥ ወለደ። ኢዮሳፍጥ ንኢዮራም ወለደ። ኢዮራም ንዓዝያ ወለደ። ዖዝያ ንኢዮአታም ወለደ። ኢዮአታም ንአካዝ ወለደ። አካዝ ንሕዝቅያስ ወለደ። ሕዝቅያስ ንምናሴ ወለደ። ምናሴ ንአሞጽ ወለደ። አሞጽ ንኢዮስያስ ወለደ። ኢዮስያስ ከዓ ብጊዜ ምርኮ ባቢሎን ንኢኮንያን ንኣሕዋቱን ወለደ። ድሕሪ ምርኮ ባቢሎን ድማ ኣኮንያ ንሰላትኤል ወለደ። ሰላትኤል ንዘሩባቤል ወለደ። ዘሩባቤል ንአብዩድ ወለደ። አብዩድ ንኢያቄም ወለደ። ኢያቄም ንአዛርያ ወለደ። አዛር ንሳዶቅ ወለደ። ሳዶቅ ንእችም ንአችም ወለደ። አችም ንኤልዩድ ወለደ። ኤልዩድ ንአልዓዛር ወለደ። አልዓዛር ንማታን ወለደ። ማታን ንያዕቆብ ወለደ። ያዕቆብ ንዮሴፍ ንጽሕቲ ማርያም ወለደ። ካብኣ ድማ እቲ ክርስቶስ ዝተባህለ ኢየሱስ ተወልደ። በዓር ኩሉ ወለዶ ካብ አብርሃም ክሳብ ዳዊት 14 ወለዶ ካብ ዳዊት ክሳብ ምርኮ ባቢሎን 14 ወለዶ ካብ ምርኮ ባቢሎን ክሳብ ክርስቶስ ድማ 14 ወለዶ እዩ። ሰማይ ምድርን ክሓልፍ ቃል ግን ኣይክሓልፍ ይበለ ጎይታ ተቀበሰው Amen.
ቅድስት ድንግል ውእቱ ኢየሱስ ክርስቶስ ውእቱ ኢየሱስ ክርስቶስ
አዘዘ የሚያነበበት ተወከል ዝንቢያቱ ሐዋርያት አይኮትኮ ውጭ ያገበዱ ሲሆን ሰባከ ከመለም የሆነብህ ቅናት ማዘር የሆን ዘርገብ መካነ ካህን መቶር መተሳስከ ወክሎ ጊዜው ምረት ከአብ ውስጥ ነው ሰኑ አብያን ወኩል መዞና ወረተሱ ዛገኝ ውስጥ አምላክ ስብሐት ለአብ ወመንፈስ ቅዱስ ቅድመ ዓለም ይዜን መዘልፈው ለዓለም ሁለት ውልደት ወልደ ዓለም ዘያ
بزعل في بارك موزيك ومزي وتسيك وكم كرتان وطاني رسين رسي كلهم وزوال كم ما بنتك سنماري أمار نقصص نقول عصرتك لتكزين شبعنا مهننا صلاة الساعة قبلنا نصلي كبركنا لقداسنا قبلنا بمركشك اسمع أبوه ومنفس قدوس هذا أملاك آمين. ويتاه العالم زحزكات يا بير أقص لبسنا سكان وفسنا تروسها أبا أفحاد وتهاب ويتانا أبا من العنس كريستوس ربنا بيترس بالصلاة وهي خامس غزيان وتكزاني كان سائل يسول أبدا كذات كتفا فرنا وطوانا يقولون نفترض أن سمعنا أخاك وكايا متزاسر كايا أم سماي زتأثر كوني عم تفتح على باب سماي تفتح على بالكان ساغا صوتنا نستبارد كأخونا باب اسمه قالوا فسكو تزو تفتح الناس عز وسمعنا حتى بين يوم حبوا وعي مقبار يخاون فلتأتم زي فلتأتم انت بدلوا وقويتان زمان قبل تغابطاتينا دهاتينا حواتينا حاتينا سنعك علوهم انت معصنهم كم حتى بلنا زهم كنا عند عدواري عرفت عنه باب سلس كدوسا أولو فسكو تزو تفتح الناس عز وسمعنا حتى إن بينهم زغوكو وعي مقبار يخاون فلتأتم زي فلتأتم تودلوا وقويتان زمان قبل تغابطاتينا دهاتينا حواتينا حاتينا سنعك علوهم انت معصنهم كم حتى بلنا زهم كنا عند عدواري عرفت عنه بس الناس كل شيء والناس كل شيء تفتح الناس أسوسهم حتى بلنا يوم كوا مقررون تفتح يقولون ومحاري بعد بزعم عرض مفكر سبزهم كان زاورا ملخنا علم حتى ترانا زوجنا سبات كان صحام تقبل نزل على المدران كون أبراهيم وقوي تقول حتى أتمنى حتى قلنا السخال وافق سوقا مزاورا ملخنا بعد زمرت معت كاز رحم معت كاز مسح صادق نعين وارق حتى تيسير الليل كلهم زوجنا سبات كون كبدن كمرجع من أدحنا وقويتا بنزارو بنسرحون بنحاسبون كلنا عاخان تبدلنا حدقلنا سريلنا أنا حسيلنا يقرب لنا زاوير عملنا نسخال وافق سخام وقويتا استفتحنا الناس عزوصانا قورنا كل سخام فتحيهم حتى تنيام برنيان سخام حتى دوارا افتحنا وقويتا نوصل وقدوس لسلكا أباتنا أبا بيتروس أبا باسليوس ذكرهم نوصل باباسنا أبا باولوس ذكرهم وقويتا نوصل عمدنا ويزمنا سمسكم سلام نحلهم وقويتا نمفكر እግዚአብሔር አምላክ መርሐገርና ዘክሮም ስልክም ሰላም ሐልሞ ጾም ጾላት ከተባላሉ ወታን ከአባሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን መዘምራን እንደናገልን መነኮሳትን ተጣጣዋን ዘይብለን ዘፍታማትን ጾትን አንስትን አርቦትን ህፃናትን አብዛ ቅድስት ቤተክርስቲያን ከዋሉም ዘዙኻን ኩሎም ዘክር በእምነት ክርስቶስ አጽናዓዮም ወቆይታ በእምነት ሃይማኖት ጸኒዖም ዝሞቱ አባታትና ናዳያትና አሕዋትና ናዓትና أونا سكزا ذكرهم نصوم سابرام ساكن يعقوب نبر لأنهم كل بدل مرجم كوحدة كحسيخة محال مقازنا لنا بخدة برخصة مسكحة مسارنا وان كم سبارة لنا وقويتا طلب عيل لب سوعان أمرنا هذنا كل ساعة خمس فاتاتنا نقول بسيطة كعشر ساعة زلنا فتنا أمر عقورنا وقويتا فقط كان اللي تكون كل ساعة فتنا هذنا سناوم كلهم كسان سماعاتنا من سماعات مسعود صعبنا وقيتنا يسوع كريستوس مسلم فسكوتسم كبر سلطان بوزر لكانوا كسان زلالم عالم آمين قداسي ولاوتن مسوات حواريات تمقت يدانو تقبل أملاك قداسينا مسواتنا تقبلنا لقبلنا أو دامتنا بارك الله رحمة الله ورنا صبروا وفسكوتسي ودرنا صلوات الله لقبلنا آمين أبونا ذو السماوات
አሐዱ መንፈስ ቅዱስ
አበዊነ ሐዋርያት እያንቢር እሲ ውሰልቡ ቂመ ወበቀለ ወቅናል አለቤቱ ወኢል አለመኑሂ ስግዱ ቅዱሳን ወላይካኒከ ንጹሐን ገጻት ላይ ቅዱሳን ወላይካን ከንጻወት ገለው መንሱም መንፈስ ቅዱስ መንፈስ ቅዱስ ለላሃተክሙ ኃጢአት ይታደግ ሎሙ ወለለ ይሃተክሙ ኃጢአት ይታደግ ሎሙ አንተ ኦ እግዚኦ ጊዜኒ ጸሎከ ክህነተ ለላይካኒከ ንጹሐን ለለ ይገብሩ ግብረ ክህነት ኩሎ ጊዜ በቤተ ክርስቲያን ቅድስ ከመይህድጉ ኃጢአተ በደመት ይሰሩ ወይፈቱ ኩሎ ማእሰራ አመፃ ወይዜኒ ቃበ ንስል ወነሐሰስ ምና ሂሮትከ ኦ መፍቀሬ ሰብ በእንተሉ አግበርቲከ ወአርማቲከ አበዊየ ወአህዊየ ወአሃትየ ወበእንቲ አየ አነ ገብርከ ትጉ ወበእንተለ አድነኑ አርእስቲሆሙ ቅድመ ምስዋዕከ ቅዱስ ሲሕ ለነ ፍኖተ ምህረትከ ወምድር ኩሎ ማእሰራ ኃጣውኢነ ለእምነ አበስነ ለከ እግዚኦ በአእምሮ አው ዘንበለ አእምሮ አው በጽልሆት አው በእከይ ልብ አው በገቢር አው በተናግሮ አው በናስ ልብ እስመ አንተ ተአምር ድካም ለሰብእ ኦ ኄር መፍቀሬ ጓለእምነህያ ወእግዚአ ኩሉ ፍጥረት ጸጎነ ለነ እግዚኦ ስርየተ ኃጣውኢነ ባርከነ ወቀድሰነ ወአግዘነ ወአንጽሐነ ወረስየነ ፍትሐነ ወግዑዛነ ወለኩሉ ህዝብ ፍትሖሙ ወምላላይነ ፍሬተ ስምከ ወአቅመነ ሀቢረከ ፈቃድከ ቅዱስ ኦ ኄር እስመ አንተ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወለከ ንፌኑ ስብሐተ ወክብረ ምስለ አቡከ ኄር ሰማያዊ ወመንፈስ ቅዱስ ማያዊ ዘወሪ ምስሌከ ይእዜኒ ወዘልፈኒ ለዓለመ ዓለም አሜን። እግዚአብሔር ይሃበነ ንፈጽም ሸሃግኢተ ያላቸው ጊዜ ወተሳለ በተርዕሰ ሊቃነ ጳጳሳትና አባ ጳውሎስ ወቡጦ ጳጳስና አባ ጴጥሮስ አስታወቀ ከመ እግዚአብሔር ይሃበነ ሻሆሙ ለልዋህሙ ወአልበ ልቦና ያቱ ቃለ ሃይማኖት
በንጹህ ልብ ጠንበለ ውስጥ ለምንቱ ቋመን ያለ ቤተ ክርስቲያን በነገሳውት ሆነ እናስወቅ ከሚ እግዚአብሔር እያስስልም እንዲሆም መንፈሰ ግነት ፀሐይ ከውፍራት እዚያ ውስጥ ከፍጻሜ ይጠጉ ወጣማሁሙ ይትወቀ ዲያቆናት እናስወቅ ከሚ እግዚአብሔር ይሃቦሙ ምርዋት ተስጡመ ይሮጡ በቅድስና ይቅረቡ ጣማሁሙ ወፍቆሙ ይትወቀ በእንተ ዲያቆናት ዋና ጉስጢት ወመዘምራን እናስወቅ ከሚ እግዚአብሔር ይሃቦሙ ፀሐይ ከሃይማኖቱ ይፈጽሙ በእንተ መበለታት ወማእስባን እናስወቅ ከሚ እግዚአብሔር ይስማስል ወተወፍን ማለት ጠጋ መንፈስ ቅዱስ ይጸጎኑ ሰአልባቢ ሆኖ ይትወከል ጻማ ሆን በተደናግል እናስወቅ ከሚ እግዚአብሔር ይሃቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ወአዋልድ ወይትወከል ጻማ ሆሙ እናስወቅ ከሚ እግዚአብሔር ይሃቦሙ አስወቅ በትዕግስት ይምስኡ በስመባውያን ወማሕበራን እናስወቅ ከሚ እግዚአብሔር ይሃቦሙ ሃይማኖቱ ፍጹመ በንጹሕ ይቀቡ በቤተ ክርስቲያን እናስወቅ ከሚ እግዚአብሔር ይሃቦሙ መክፈተ ሰናይ ወሕዝበ ተራቅልነት ለስሬት ኃጢአት ወማስወቅ ቅድስት ሥላሴ የትሞሙ በእንተ ስጉስነ መፍቀሬ እግዚአብሔር እናስወቅ ከሚ እግዚአብሔር ብዙኃ ሰላም ይጠቆሙ አሊሁ በእንተ መኳንንቱ እለ በስልጣናት እናስወቅ ከሚ እግዚአብሔር ጥበበ ወስብሐት እዚአሁ ይሃቦሙ በስልጣነ እናስወቅ ከሚ እግዚአብሔር ያቅድም ሀልዮ ወየሊለ ጣሃዱ አሉ ጣይቆ ዘይሴኒ ወዘይሄይ ዘይነግሩ በባህሩ በየብስ እናስወቅ ከሚ እግዚአብሔር በየማነ ሳሊም ሮሙ ያቆሙ ሀበ ማህደሩ መድኃናው ሰላም በእንተ ሩማን ወጥሙዓን እናስወቅ ከሚ እግዚአብሔር ይሃቦሙ ሲሳየሙ ዘለለ ዕለቱ ወሙታን እናስወቅ ከሚ እግዚአብሔር ይናዝሮሙ ፍጹመ በእንተ ምቆሃን እናስወቅ ከሚ እግዚአብሔር ሲሆሙ ማሰሪሆሙ በእንተ ሕያዋን እናስወቅ ከሚ እግዚአብሔር የሚጦሙ በሰላም ውስተ ብሔሮሙ በእንተ እናስወቅ ከሚ እግዚአብሔር ይሃቦሙ ትዕግሥተ ወትምህርተ ሰናይ ወይትቀቡ ጣማሆሙ ፍጹመ ሃሌሉያ እናስወቅ ከሚ እግዚአብሔር ፍጡነ ቢፈውሶሙ ወይፈኑ ኃይሎ ምህረተ ራእዮሙ በእንተ ቅድስት ቤተ ክርስቲያን እናስወቅ ከሚ እግዚአብሔር ይትቀወሙ መካነ ዕረፍት በእንተ ናበሱ አበዊነ ወአኀዊነ እናስወቅ ከሚ እግዚአብሔር ይትቀየሞሙ ናህየ ወሳህየ ይሃቦሙ መዓቱ በእንተ ሕማማት እናስወቅ ከሚ እግዚአብሔር ይፈኑትን አብኀበ ዘይትፈቀድ መካን በእንተ ማኅበራት እናስወቅ ከሚ እግዚአብሔር ይምላክ ያሆንስ መስፈርቱ አብ በእንተ ፍሬምት እናስወቅ ከሚ እግዚአብሔር ይሃፍሬሃ ልምድ ለዘር ወለማዕረር ወለኩልነ እለ በጸሎት ዝእል ወናስወቅ በመንፈሰ ሰላም ይድነን ወይጸግወን ወያብሉ ኃይል አልባቢነ ምክረ ወነሳቢ
መልእክተ ጳውሎስ ናሰብአ ገላትያ ምዕራፍ 4 ካብ ቁጥሪ 1 ክሳብ 12
ዘለኹ ወራሲ ኣብ ግዜ ፍጥነቱ ሽሕ እኳ ናብ ኩሉ ጎይታ እንተኾነ ካብ ባርያ ዝሓሸሉ የብሉ ዛዕቲ ኣቦኡ ዝውስነሉ ግዜ ኣብ ትሕቲ ስልጣን ሓለውትን መገብትን እዩ ከምኡውን ንሕና ህፃናት ከሎና ኣብ ትሕቲ ኣተሓሳስባ ዓለም ባርነት ኮንና ነበርና ይቱ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነብሩ እቲ ይፈልሕን ንሕና እውን ናብ ውድቀት ስልጣን እቲ ክረክብ ናይ ውልድነት ስልጣን እቲ ክረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ ውሉድ ስለዝኾንኩም ከዓ ነቲ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኾ ደጊም ውሉድ እምበር ባርያ ኣይኮንካን ውሉድ ካብ ኮንካ ኸ ኣምላኽ ወራሲ ገይሩካ እዩ ትንቢት ኣምላኽ ትፈልጥዎ ከለኹም ነቶም ብባህሪኦም ኣማልክቲ ዘይኮኑ ብባርነት ዝገድኡ ነበርኩም ሕጂ ግና ንኣምላኽ ምስ ፈለጥኩምዎ ኣቦ ደኣ ኣምላኽ ንኣኻልኩም ምስ ፈለጠ ከመይ ኢልኩም ናብቲ ድኹምን ድኻን ኣተሓሳስባ ዓለም ትምለሱ ኣለኹም ከም ብሓድሽ ዶ ንኣቶም ክትግዝኡ ትደልዩ ኣለኹ ንስኻትኩም ፍሉያት መዓልታትን ኣዋርሕን ዓመታትን ተኽብሩ ኣለኹም ኣባኻትኩም ንኸንቱ ደኺመ ከይከውን ትፈርሃልኩም ኣለኹ በረከታ ወቅቶ ቀዳማይ መልእኽቲ ዮሃንስ ምዕራፍ 4 ካብ ፍቕዲ 9 ክሳብ መፈጸምታ ኣምላኽ ብፍቕሩ ንወዱ ብህይወት ምንቲ ክነብር ነቲ ሓደ ወዱ ናብ ዓለም ብምርኣኹ ገለጸልና ፍቕሪ ማለት ከዓ ከምዚ እዩ ኣምላኽ ባዕሉ ስለ ዘፍቀረና ንሓጢኣትና ፈርሒቕ ኢሉ ንወዱ ስለ ዝሰደደልና እዩ እምበር ንሕናስ ስለ ዘፍቀርናዮ ኣይኮነን ኣቶም ኣሕዋተይ ኣምላኽ ከምዚ ገይሩ ካብ ኣፍቀረና ንሕና እውን ንሓድሕድና ክንፋቐር ይግባእ እዩ ንኣምላኽ ዝረኣዮ ሓደ እኳ የልዎን ንሓድሕድና እንተተፋቐርና ኣምላኽ ኣባና ይነብር ፍቕሪ እውን ኣባና ትፍጸም ካብ መንፈሱ ስለ ዝሃበና ንሕና ካብኡ ንሱ እውን ኣባና ከም ዝነብር ንፈልጥ ኢና ኣቦን ወዱ መድሃኒ ዓለም ክኸውን ከም ዝለኣኾ ረኣና ንምስክር እውን ኣለና ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር ንሱ እውን ኣብ ኣምላኽ ይነብር ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሪድናያን ኣሚንናያን ኣለና ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ብመዓልቲ ፍርዲ ትብዓት ምእንቲ ክህልወና እታ ፍቕሪ ኣባና ምልኣት ረኸበት ምክንያቱ ኣብዚ ዓለም እዚኣ ከምቲ ኢየሱስ ዝነበረ ኢና እንነብር ዘለና እታ ፈፅምቲ ፍቕሪ ንፍርሃት ኣውፅኣ ትድርብያ ዳኣ እምበር ኣብታ ፍቕሪስ ፍርሃት የልዎን ፍርሃት ምስ መቕፃዕቲ ዝተተሓሓዘት ስለ ዝኾነት ከዓ እቲ ዝፈርሕ ብፍቕሪ ፍጹም ኣይኮነን
أملاح قدم سنة زفرنا نحن هنا فكرنا تزرع أيو حوز يفكره سنتي زي أيو أملاح يفكره كفكره أي قالوا إمو نحاول الناس لأن أملاح أفكره يزمن انتظروا نسو حساوي إتي غابوس تقبلنا يوز إزاز إتينا أملاح زفكر نحاول ما يفكر زبل إيو وهاوي يتفكروا على العالم على يراوالات مراب عصر تسلسل كعصر الشيخ سب عسران كلتن شعوب أولاد سنسيو نوتن حزبي بيدو نعمل كتير كم زبالة أبتم زب إسرائيل نعمل تفرون سمعوا ناي حزبي إسرائيل أملاح نبوتاتنا حريو نزي حزبي زخاء أب مدر قبسي تسديدو أبزنا برولو كزيه لعل أبولو بدي أب حيلو دما قابو أو صوم نربعة عمد أكل كأ أبرها صورم كاب مدري كان أن شوعت منقصات هاتفيوها نتي مدرم أو رسم إذولو 450 عمد أبيلو وسده ساعة زمن النبي صلى دما مزافنتي شمرلهم بدحرزي نقص كان نقصلهم لمنو أملاك حدا سبعي كاب نجد بنيام ساول ودي كيسنا 4 عمد أنقصلهم أملاك نساول نستعرض ما نداويد أنقصلهم داويد ودي السيف كله فقاد يزقبر سبعي زغونة لبي سبعي زغونة زخم كم لبي رخبو إلو كأ نسكرلو ملا وأبي وتلا عليك يوند سلام كريستيانات بسلواي
تعرفوا النفس أبطالنا لدينا عواتنا نذكر بسبب مقبولهم وقلتنا أنا قلت غامل علينا نزبس تولد السقاء الناس عملنا تعلمهم ولا أنا نملك لورز ملاك تستغل كثير من الزخوف ولا يتعامل لغاية كريستوس سيبركي عدنا معاد قلنا سبتنا لعلنا فكر ودغي عارق الله تبرا زغور كريستوس عمل عملنا سيبركي بالله صدنا معاد قبلنا حدنا عارق الله نقويتنا لمن الله يا رب تستن سيكون ولا نتعمل سيبركي حاجاتنا عارق الله نقويتنا ودغي لمن الله
እግዚኦ አምላክነ መንግስት
ብዙሓት ነቢያትን ፃድቃንን ደለዩ ግና ካይራይ ነዚ ንስኻትኩም ትሰምዑ ዘለኹም ሰምዑ ደለዩ ንኣትኩም ግና እዚኣ ዘለዋ ዓይንኩም ሰምዓ ዘለዋ ሰብ ምሳሌት ዝበልያ ማቶም ካልእ ብዙ ግና ክሰምዕ ክሰርሕ
هاي بسخاو ديالكم وسوق لا وستزوال كله كل حنا تروي كاب على ما قد بزور على استقاو لا كايو ساعه جواب مثلا انا بقدر بران كان الله انا انا اعتبرنا كان سوق الجو تراث نسبة سواء عن أكبر نعم سمعنا وسر نقر سمعنا يقول عن حاجة ثلاثة السابي تسنى كراوي والنقر بارخنا حيث غاب ساعات عن المستمعات والتلال نحكم ومنوس من تربت من السماوات Omita Hawangil Marcus, Kamangil Lucas, whatever you are, and Abisa Brahms, the Dukan Para,
زلالم عالم كل مسبحنا حياة ويتام العالم رشلوش عندنا يجيبوا قاس العراق جدا نام حادث نام مثلا حادث بتقولتي دما كل حادثات روماويان زنبرة حزبي كتصحف أو كسر أو بستوس تزاز بوته زيتي كرمنوس أب سوريا تشيبو كلوز بني خدامي أفد شعور نفس وقف ناب نفس وقف نناب عدو كصحاب كذا يوسف دما كابيت لاويتن كاب عاليتون سلازنبره كاب غليلا كاب كتما نازريت مستات كنيسة زنبرت مريم تسيدو ناب يهودا بتليمن ناب تبال كتما داويت كصحاب نيبل أبو خلو دما جزء عرسا بسحه وغرودا ولدت باجرتون تغللتو أبتي محضر أجايش سفرة سلزين وروم دما أمم العمال أنا قصتو أبتي هاجرتي ليتي قالوا كلو أمورو زحانورو واسط كمرو ملاك زيابير دما رايو كبر زيابيرون أبزرياهم أبره أزيوم كا فرو تملاك دما كمزولو نون كل زوي تقول أبي عبس بمسرو كارلو أيتفرو مغنياتو لومي ملحاني كريستوس كويتا أب عدداوي تولدكم ألو ملوكتغا زي يخوكم باجر تستغلله إنسان أمام العمال نكسو تتركوا يوم ما عندبت كا مزحات سراويت سماي مستملاح كلهم تمزيز سحب نابلو ناملاخ يمسبلو نبلو كبري ناملاخ أب آريام سلام كا مدري أنهم قوتهم እግዚአብሔር ዝሕጎሰሎም ሰብ እቶም መላእኽቲ ካብኣቶም ናብ ሰማይ ምስ ዓረጉ ድማ እቶም ጓሶት ንሓድሓዶም ነዚ እግዚአብሔር ዝገለጸልና እውን ነገር ንርኢ ንዑናይ ናብ ቤተልሔም ንኸይድ ተባሃሉ ቀልጢፎም ከዓ ኸዱ ንማርያምን ዮሴፍን ነቲ ኣብ መብልዕ ዕማል ዝደቀሰ ህፃንን ከዓ ረኸብዎም ነዚ ምስ ረኣዩ ድማ ብዛዕባ እቲ ህፃን ዝተነገሮም ነገር ኣውረዩ እቶም ዝሰምዑ ዘበሉ ኩሎም ከዓ በቲ ነቶም ጓሶት ዝነገርዎም ተገረሙ ማርያም ግና ነዚ ነገር እዚ ኩሉ ኣብ ልባ ተዋህሎን ተሓስቦን ነበረት እቶም ጓሶት ድማ ከምቲ ዝተነገረሎም ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩ እናወደሱን ተመልሱ ካብ ሓንቲ ቃል ካብ ኦሪት ካብ ነቢያት ካብ ትወፅሲ ሰማይ ምድሪ ካሓልፍ
ክርስቲያን ጸሎተ ሃይማኖት
إذا كان سكوا ساعات من تساقوا من ما خلنا يقولوا ما ساعات نسير يقولوا ما يقولوا سكات من تقربوا أو مقبلكم على ابن ذي بلي حتى تكون أبزار سخم زم الله سبب من سنا وكم تذكركم أنا قال حتى تكون مسوي إذا تكان كسيس أو تناقروا أو تكون بكم تمتكسان لا إمر ويتأيي كمان والإفتين ودان يسوع كرسوس وانساسا لايو هي توراك يا مرجع وهي تسرد جالسة تكان من السماء باختيارية قدوس كورغوس درسنا قرآن مسكنا سبت كورغوس مسر سرقة أبا بيتروس أبا موسيسين زرسبا مسبا باسنا أبا أولوس نيو مسبتو لا أبرد لا يفترن نروي كورغوس مردت نعمل نزل على ما مين زي أبير مثل كل يكون Yeah.
عبدك እግዚኦ ዘባከ ወንወድህ ሰገድ ዝመከ ወንባርከከ ንነኒ ዝኾነ ንውድሰካ ኣሎና ንስኻ ካብ ጉሩማን ጉሩም ኢኻ ዕቤትካ ኣይምርመርን እዩ ምስጉን ስለ ዝኾንካ ነመስግነካ ኣሎና ኣብ ልዕሊ ቅዱሳን እትነብር ንስኻ ምስጋናኻ ድማ ዕፁብ እዩ ትህልፍታ ኣእላፋት መላእኽቲ ቅዱስኻ እቶም ዘይድቅሱ ትጓሃን ከዓ የመስግኑኻ እቶም ናባኻ ዝቐርቡ ሸሞንተ ጉሩማን ናባኻ ከይቀርቡ ካብ ማዕበል ሓዊ ይሃድሙ ካብቲ ካብ ኣፍካ ዝወፅእ ጓህሪ ሓዊ ድማ ይፈርሁን ይስንብዱን ኩሎም ብሕብረት ብሓንቲ ቃል ንኣኻ ይቅድሱን ይውድሱን ንሕና እውን ትሑታት ባሮትካ ከምኣቶም ኢድና ብምዝርጋሕ ከምኣቶም ድማ ብኣምሳል ኣርኣያ መስቀል ኣእዳውና እናኣልዓልና ነመስግነካ ንውድሰካን ኣሎና ንሳቶም እውን ክፍሊ ኣለዎም ሱራፌልን ክሩቤልን ነፍሲ ወከፎም 6 ክፍሊ ኣለዎም እናተናገሩ ይቅዱሱን ይውድሱን እቲ ሓደ ነቲ ሓደ እዚ ነቲ ካልኣይሁት ነቲ ካልኣዩ እግዚአብሔር ጎይታ ሰራዊት ፍጹም ቅዱስ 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 እዩ ይብሉ ሽንጋራት ሓፃውን ሰበረ ካብ ሙታት ተፈልዩ ተንሰየ ሙታት ከዓ ተንሰየ ናብ ሲኦል ወሪዱ እውን ንሱራት ፈትሐ ነፃነት ከዓ ሰበኸሎም ንብል ሓቀኛ ብርሃን እቲ ብሓቂ መድሓኒና ነመስግነካን ውድሰካን ኣሎና ወድኻ ንሰብ ብምፍቃሩ ንስኻ እውን ብምፍቃርካ በዛ ለይቲ እዚኣ ስጋው ወፈ ጎይታናን ኣምላኽናን ከንሱ ነዚ ኩሉ ተዓገሰ ምንታና ምንቲ ነዳያንን መሳኺንን ምንቲ ነቢያትን ሐዋርያትን ምንቲ ሰማዕታትን ምእመናንን ኩሉ ተዓገሰ ምንቲ ጳጳሳትን
ቀሳውስትን ምንቲ ዲያቆናትን ምንቲ መበላያትን ዘኽታማትን ምንቲ ደናግልን መነኮሳትን ወራዙትን ምንቲ ሓጥኣንን ዝተበተኑን ነቶም ዝተበተኑ ክክቦምን ንሓጥኣን ከጽቆምን ንኩሎም ዝበደሉ ናብ ንስሓ ክመልሶምን ትንሣኤው ከዓ ከፍልጥን ነቶም ስማቶም እንፈልጦም ንነግር ነቶም ስማቶም ዘይንፈልጦ ድማ ጎይታ ንስኻ ትፈልጦም ኢኻ ትምርምሮምን ኢኻ ኩሉ ኣብ ቅድሜኻ ግሉጽ እዩ ሊቃነ ጳጳሳት አባ ጴጥሮስ ወብፁዕ ሊቀ ጳጳስነ አባ ጳውሎስ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማይ ዘካርያስ ካህን ወዮሐንስ መጥምቅ ጸጋ መንፈስ ቅዱስ ናሆን አላምና ቅዱስ ቤተክርስቲያን ካብ ደግታት ምሕረትን በሃይማኖትን ከም ዝሓጎርና እምነት ቅዱስ ላሳውሳቸውታ ሳወዳሳ ስፋስ ፈጽመላ ጎይታ ኢየሱስ ክርስቶስ ዝሓሙ ምጽዋት ፀሓዮም መፈውሶም ወገሻን ዝኸዱ አቦታትና ናዲያትና ንሓዋትና ንሓትናን ወለዊ መገድ ብርሃን ሰላም ጠናንና በዞም ለሰው ንፋሳት ሰማያት ዝናማትን ባርኽ ከመጠን ጸጋኻ ናይ ዝዓመት ያብርሙትን ባርኽ ኣበስ ምድርኻ ዘወትር ሓጎስን ተድላን ግበረልና ሰላም ከአጽናዓልና ሁሉ ጊዜ ንዓና ሰናይ ነገር ከሐስቡ ልብ ጽንዓትን ኃይላትን ዝኾኑ ብለስ ኩሉ ሻዕ ቅዱስ ቤተክርስቲያን ካን ዝርከቡ ሊቃውንተ ቤተክርስቲያን ሰላም ኣብ ወአምላኽና ነብዞ ከበብ ስሞ ኣብ ቅድሚ ሓይላት ዝኾኑ ሰላም ኣብዝሓሎም ብቕኑ ሃይማኖት ኮይኖም ዝመቱን ዝዓረፉን ንስሓት ኣቦታትና ላዲያትና ንሓዋትና ንሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ዋቆም ከብሎም ብዕጣን ብቁርባን ብወይኒ ሜሮም መብላዕትን መጋረጃ መጽሓፍትን ባባት ብኣቦ ቤተ መቅደስ ንዝሓል ይባርኽ ክርስቶስ አምላኽና ምሕረት ንምርካብ ዝምሳላታት ዘሎ ኩሎም ራሕራሓሎም ኣብ ቅድመ ፍርህን መደንገጽን መንበር ካብ ዘቕረቡልካ ኩሎም ተቐበሎም ንዝተጨነቐ ሰብነት ኩላ ሓጉስ ውፅኑ ማእሰርቲ ዝታስሩ ኣብ ስደትን ኣብ ምርኮን ዘለዎም ዝተጨነቐ ሰብነት ኩላ ንሓጉስ በድሪ መግዛት እንተተሓዙ ኣምላኽና ምሕረት ካደኖም መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዝና ኩሎም ኣብዛት መንግሥኻ ዘክሮም ንዓይን ኃጢአተኛ ባሪያኻውን ዘክረኖ ጎይታ ህዝብኻ ድሕር ንስኻ ባርክ ክሳዕ ዘለዓለም ሓለዎም ንዓብዮም እግዚኦ ወበሳዓሎ ለሊቃነ ጳጳሳት ዘጳጳሳት ኤጲስቆጶሳት ቀሳውስት ዲያቆናት ወኩሎሙ ሕዝበ ክርስቶስ ካብ ኩሉ እኩይ ሕልና ክህልወና ፍቅሮም ምንቲ ሓደ ይበረና
Oh
ለዝቀውሙ አዝዞ ርእሰክሙ ዝጌሩ ለእግዚአብሔር በፍርሃት ጌታና ኢየሱስ ክርስቶስ ሙስሊም ሶፍስ ክርስቶስ ስታውቁ ዘለቀለ ሙሳን ዘላለም ዓለም አሜን።
ክርስቶስ እግዚኦ ስጋሁን አዳም ስለብሱ ዘያደገ ነፍሶ ውስተ ሞት መንፈስ ለአዳም ሆኖ ዋህዮ ዘለብሱ ዲያብሎስ ዘትካት ወስንቱ በእንተ ሕማሙ አርአየነ ሙስናሁ በቲቦ እንተ ኃይሉ ሰጠጠ መስገብቶ ወገጹ ዘፍጹም በጽልመት ፈራ ደንገጸ ዲያብሎስ ርእዮ ውእተ ልደት በሥጋ አምላከ በሲኦል ወሪዶ ዘእምዑላን ሰማያት ዘይትነከር ወሪዶ ህሊናሁ ዘይትከፈል በአሐቲ ምድር ምስለ አቡሁ ሰማያተ ገብረ ምስለ አቡሁ አክሊሎሙ ለመላእክት ወለሊቃነ መላእክት ኃይል ኃያላን አጽብዕ ወለአጋእዝት መንፈስ ዘእምቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ህሊናሁ ለአብ ዘይትረከብ ውእቱ ጥበቡ ለአብ ውእቱ ኃይሉ
ውእቱ የማኑ ውእቱ ምክሩ ውእቱ ህሊናሁ እደ መዝራዕት ዘአብ ከዊኖ እንከ እንዘ ነአምን በሃይማኖቱ ንገኒ ከመ ውእቱ ብርሃን ንጽረተ መድኃኒት ምስዋር ረድኤት ወመምህር ዘይቃወም ለነ ዘያሲ ተወካፊ ምጽአተ ቅጥርና ውእቱ ኖላዊ ሆውት አንቀጽ ፍኖተ ሕይወት ፈውስ ሲሳይ ወስቴ መስቴ መኮንን ነአምን ሕማሞ ለዘኢሐምም ዘተወልደ በሥጋ ዘይትወለድ ሞይቶ ሕያው ወልደ አብ ተገምረ ዘይትገመር ዘኃጢአተነ ነሣ እንዘ አልቦ ኃጢአት ሞይቶ አይወ እምሰማያት መሃበ አብ አያ ለሕማማተ ሥጋሁ ቤዘወነ ወደሞ ክቡረ መንፈሰ ሕይወት ወቅድሳተ መንፈስ ወሀበነ ወማየ መንጽሔ ዚአነ ዚያበርህ ውስተ አልባቢሆሙ ለእለ ይፈርህዎ እስመ ምስሌሆሙ ለዝላፉ ሀሎ ዘረሰየነ ነኪራነ እምኩሉ ፍኖተ ሰይጣን አዳፌ ነፍሳት ዘወቱ ኩልነ ትቤከል ዘንተ አምላከ ከዊኖ እምቅድመ ዓለም ምስለ አብ ርእዮ ለዓለም በማእሰረ ኃጢአት እንዘ ይትሐጐል በኃይለ ጥበቡ አርዌ ይትቀየር በኢያእምሮ ጌጋይ ለሞት ተቀንየ ፈቂዶ ይፈውስ ተዝምደ ሰብ ተገምረ በማኅፀነ ድንግል ተሃቢኦ ለኩሉ ኃይል እለ በሰማያት ማኅደር ወእለ ይቃወማ ኃይል በኢያእምሮ ሰወሮሙ ሥጋ ለብሰ ዘይማስን ወዘኢማስን ለሥጋ መዋቲ ረሰዮ ዘይማስን በዛርያ ሥጋ ዘመዋቲ አዳም አርአያ ዘኢማስን ዘቦቱ በአርአያ ዘይማስን ነሰተ ተነስተ ወትእዛዛተ ጽድቅ በወንጌል መጠወ ዘውቱ ጸዋሒ ዘበመንግሥት ንየው ተምሂረነ በውእቱ ወንጌል ማእሰረ ሰይጣን ተረትከ ከመ እሞት ሕይወተ ንትካፈል ወእምነ ኢያእምሮ ልቡና ንንሣ ውእቱኒ ከዊኖ ሰብአ ወልደ እግዚአብሔር አምላክ ዘተወልደ እምአዳም መዋቲ በአምሳሉ ተሰዊጦ ነሣ ዘቀዳሚ ለተወልዶ ተጸንሰ ብእሲ ዘውቱ አምላክ ዘበአማን ዘበነቢያት አቅደመ ተአቁ በሐዋርያት ተሰብከ ዘበነቢያት አቅደመ ተአቆ ወበሐዋርያት ተሰብከ ወእመላእክት አብተ ወእምኀበ ኩሉ ተሰብአ ተሰቅለ በእንቲአነ በመስቀሉ ኮነ ሕይወትነ ጽንዕነ በዛነ ዘውቱ ምስጢር ፍስሐ ዘይትወዳ ዘውቱ ኩሉ ነፍሰ ፍትወተ ሰብ ያርቅ እምእግዚአብሔር ይክል ኪያሃ እንዘ ትጸወር ወትረ ዛ ይእቲ ስብሐት ፍቅር እምእግዚአብሔር ኢታሴስር ወበእላ ከናፍር ጾታ ነጊር ኢካል እንቁጠ ዘእንትጋት ህዋ ኮነ ይዜሰብ ኩሱተ ምስጢር ኮነ ለምእመናን አኮ ከመ ይትረአይ አላ ከመ ይትሃለ ውእቱ ዝንቱ መስቀል ወወቱ ንትበቃ ከመ ንሰብሖ ወወቱ እለ ይጠመቁ ምእመናን ፍጹማን እምኩሉ ዘተነግረ ዘያሰሪ ዘይኮነ በአማን አድኃኑ ነፍሶሙ እምኩሉ ዘተነግረ ዘያስተሪ ዘይኮነ በአማን አድኃኑ ነፍሶሙ በዝንቱ እለ ተጽዕኑሂ ህጡ በዝንቱ እለ ትጸንዑሂ ህጡ ርእሰክሙ አጽምሙ አእዛኒክሙ ወእለ ይትረአያ አእሁሩ አዕይንቲክሙ ለበገሃድ ከመ ታእምሩ ፈቃዶ ለኢየሱስ ክርስቶስ ወኩሎ ምስጢረ መድኃኒትክሙ ብእሲ ወአንስት ቅዱሳት እለሃሎክሙ ውስተ ተመክሖ በእግዚአብሔር ያጽም ዘንተ ውስጡ ለሰብ ክርስቶስ አመደነ ለሀብአብሁ አቅረብነ መጽዮ እምተለሃምነ ወልዶ ውስተ ሲኦል ዘውቱ ነፍሰ ሙታን ጽዮ ለሕይወት ርእዮ ሞት ዘይወርድ በሥጋ ጌገዮ ወአምሰሎ ወወቱ ከመ ያነብር ውሂተ ርእየ በላዕሌሁ ስለ መለኮቱ ጸራ በቃል አብይ እንዘ ይብል መኑ ውእቱ ዝንቱ
ዘም ስልጣነ ሰብአ ለቢሶ ሊተ ሙሃኒ መኑ ዝንቱ ዘም ስልጣነ ተውቦ ስጋ ለሀብል ይምስጠኒ መኑ ዝንቱ ዘምድረ ለብሰ ውእቱ ኬ ሰማያዊ ውእቱ መኑ ውእቱ ዝንቱ ዘወውስና ተወልደ ውእቱ ሰ ይማስን መኑ ዝንቱ ዘነኪር እምህግየ መኑ ዝንቱ ዘእምዚአየ ይፄውር መኑ ዝንቱ ዘባህለ ነደ እሳት ምስለ ሞት ይትባስ መኑ ዝንቱ ዘምኦ ለጽልመት መኑ ውእቱ ዝንቱ ስብሐት አዲስ ዘበአርአያ ዝተከልአኒ ገቢር ዘእፈቅድ መኑ ዝንቱ ዘእንበለ ኃጢአት ዘሞተ መኑ ውእቱ ዝንቱ ዘበብዝሃ ብርሃኑ ለጽልመት አኦሮ ዘይሃደገኒ ለእምሊአየ እስፍን አላ ኩሎ ለሃበ በሰማያት ይስር እለ ተውጋኒ ነፍሳተ መኑ ዝንቱ ስብሐት ዘይገለ ሥጋ ይትማስል መኑ ዝንቱ ዘለቢፎቶ ይብል ምንትኑ ዝንቱ ዘይአውዶ ስብሐት ዘይትሐተ ዝታጎልኩም ዝንቱ ወእምእሊአሙ ዘአማስን በላዕሌሆሙ አልብየ ዝንቱ ውእቱ ኢየሱስ ክርስቶስ ዘተሰቅለ ዘቦቱ ጸጋማይ የማናይ ኮነ ወታሕታይ ከመዘላዕላይ ወዳህራይ ከመዘቀዳማይ እሙታን ተንሥኦ ሲኦለ ከይዶ በሞቱ ለሞት ደምስሶ እምድኅረ ተንሥአ በሳልስት ዕለት አይኮቶ ለአብ እንዘ ይብል ዘአምላክ ቃል ጥዑጡ ከመዝ አአኩተከ አብ አኮ በዝንቱ ከናፍር ውዱዳት ወአኮ በልሳነ ሥጋ ዘባቲ ጽድቅ ወሐሰስ ይወፅእ ወኢ በዝ ቃል በዘኪነ ነፍስት ግብር ዘበኪነ ነፍስት ግብር ይትገበር አላ በዝኩ ቃል አኩተከ ንጉሥ ዘብከ ይትአወቅ ለኩሉ አንተ ይትአወቅ አንተ ይትወፅእ ውስተ መናፍስት በሥጋ ዘበዝነ ሥጋ ክርስቲያን ተስካሮሙ
ሰላም ወበፍቅር ኢየሱስ ክርስቶስ
ለእግዚአብሔር ቅድሳት ወነዚአነ ከመ ለሕይወተ ነፍስ ይኩነነ ፈውሰ ዘዘመቱ ለእግዚአብሔር አምላክነ
ሰዓት ናኸነ መስጊድ Oh
ድንግል ኢያቄም ታየለ በትእዛዝ አውግስጦስ
ወርስተ ሰሎሞን ዘይቤላ ወርስተ ሰሎሞን ወርስተ
أبتعكم حتى أسكم يتوقلكم زعل في معاركم بس معاركم زلال ما من جوا معاركم تسول عسى تبتسين بزعل في معاركم زبتكم كلكم ما من تكتمار معاركم تسول عسى تبتسين يا مير يا